ሰላም፣ ናብ ቻነልና እንኳዕ ብደሓን መጻኹም። ንሎሚ ነቶም ኣብ ዓለም ፋይናንሳዊ ንግድታት ሓደስቲ ዝኾንኩም መሳጢ ኣርእስቲ ኣለና። ኣብ መንገዲ ዓወት ንምምራሽ ዝሕግዙና ምኽርታትን ስትራቴጂታትን ከነካፍል ኢና። ቅድሚ ምጅማርና ግን ብዛዕባ እዋናዊ ትሕዝቶና ንኽትፈልጡ ሳብስክራይብ ብምግባርን ነታ ናይ ኖቲፊኬሽን ደወል ብምጥዋቕን ርግጸኛታት ኩኑ። ሕጂ ብቐጥታ ናብ ትሕዝቶና። ምዕራፍ 1። ቀዳማይ፣ ንግዲ ፎሬክስ እንታይ እዩ ብግቡእ ምርዳእ ወይ ምፍላጥ። ፎሬክስ ወይ ዕዳጋ ሸርፊ ወጻኢ ብደረጃ ዓለም እቲ ዝዓበየ ፋይናንሳዊ ዕዳጋ ኮይኑ፣ ባጤራታት ዝዕደጉሉን ዝሽየጡሉን እዩ። ኣብ ንግዲ ፎሬክስ እቲ ቀንዲ ዕላማ ካብቲ ኣብ መንጎ ዝተፈላለዩ ባጤራታት ዝፍጠር ምልውዋጥ ሸርፊ ወጻኢ መኽሰብ ምርካብ እዩ። ባንክታት፣ ትካላዊ ኣውፈርቲ፣ ከምኡ እውን ከማይን ከማኹምን ዝኣመሰሉ ብውልቂ ዝሳተፉ ነጋዶ ቀንዲ ተዋሳእቲ ኣብ ዕዳጋ ፎሬክስ እዮም። እዞም ዝተጠቕሱ ወገናት ኣብ ዝገብርዎ ናይ ነንሓድሕዶም ርክብ ከኣ ኣብ ባጤራታት ልዑል ናይ ክብን ለጠቕን ምንቅስቓስ ይፍጠር። ከም ናይ ፎሬክስ ነጋዳይ መጠን ንንግድኻ ንምምችቻእ እሙን ብሮከር ወይ ደላላይ ፎሬክስ ክትመርጽ የድሊ። ብሮከርስ ከም መንጎኛ ኮይኖም ይሰርሑ፣ ትእዛዛትካ ይፍጽሙን ናብ ዓለማዊ ዕዳጋ ፎሬክስ መንገዲ ይኸፍቱን። ደላላይ ወይ ከኣ ብሮከር ክትመርጽ ከለኻ ሕጋውነት፣ ክፍሊትን ዝህብዎ ናይ ንግዲ መድረኽን ዝኣመሰሉ ረቋሒታት ኣብ ግምት ብምእታው ዕሙቕ ዝበለ መጽናዕቲ ምግባር ወሳኒ እዩ። ቀጺልና እምበኣር ሌቨሬጅ ንርአ። ሌቨሬጅ ንዝዓበየ ናይ ፖዚሽን ስፍሓት ብዝነኣሰ መጠን ካፒታል ክትቆጻጸሮ የኽእለካ። ሌቨሬጅ መኽሰብ ከዕቢ ዝኽእል እኳ እንተኾነ ክሳራታት እውን ኣለዎ። ስለዚ ሌቨሬጅ ብጥንቃቐ ምጥቃም ወሳኒ እዩ። ብዛዕባ ምሕደራ ሓደጋ ወይ ከኣ ሪስክ ኮንትሮል ክንዛረብ ከለና ኣገዳስነቱ ከነስምረሉ ንደሊ። ዕዉት ንግዲ ፎሬክስ መኽሰብ ምርካብ ጥራይ ዘይኮነስ ርእሰ ማል ምዕቃብ እውን እዩ። ስቶፕ ሎስ ትእዛዛት ምቕማጥ፣ ንግዳዊ ንጥፈታትካ ምብዛሕ፣ ከምኡ እውን ኣብ ነፍሲ ወከፍ ንግዲ ንእሽቶ ሚእታዊት ናይቲ ንግዳዊ ካፒታልካ ጥራይ ኣብ ሓደጋ ምእታው ኣገዳሲ ኣካላት ውጽኢታዊ ምሕደራ ሓደጋ እዮም። ቅድሚ ናብ ግብራዊ መዳያት ንግዲ ምእታውካ፣ ንዋጋታት ባጤራ ዝጸልዉ ማክሮ ቁጠባዊ ረቋሒታት ንምርዳእ ገለ ግዜ ውሰድ። ከም ወለድ፣ ቁጠባዊ መርኣይታትን ጂኦፖለቲካዊ ፍጻሜታትን ዝኣመሰሉ ረቋሒታት ኣብ ዋጋታት ባጤራ ዓቢ ጽልዋ ክህልዎም ይኽእል። ነዞም ረቋሒታት ምፍላጥካ ዝያዳ ብሓበሬታ ዝተሰነየ ናይ ንግዲ ወሳንነት ክትወስድ ይሕግዘካ። ንግዲ ፎሬክስ ንኽትምዕብል ግዜ ዝወስድ ሓያል ክእለት ምዃኑ ከነዘኻኽር ንፈቱ። ቀጻሊ ናይ ምምሃር ድሌት ዘለዎ ኩነተ ኣእምሮ ክህልወና ግዴታ ገብሮ። ካልኣይ፣ ኣካውንት ምኽፋት። ናብ ንግዲ ፎሬክስ ክትኣቱ ምስ ወሰንካ፣ እቲ ቀዳማይ ስጉምቲ ንግዳዊ ሕሳብካ ምድላው እዩ። ቀዳማይ፣ ጽቡቕ ስም ዘለዎ ብሮከር ምምራጽ ልዕሊ ኩሉ እዩ። ጽኑዕ መምርሒታት ከም ዝኽተሉ ንምርግጋጽ፣ ብፋይናንሳዊ በዓል መዚ ዝምራሕ ብሮከር ድለ። ቅድሚ ውሳነኻ ምሃብካ፣ ርእይቶ ዓማዊል እቲ ብሮከር ምንባብ፣ ብዙሕ ሪሰርች ምግባር ተመራጺ እዩ። ዘተኣማምን ብሮከር ንተጠቀምቲ ምቹእ ዝኾነ ናይ ንግዲ መድረኽ፣ ተወዳዳሪ ዝርግሐን ብሉጽ ደገፍ ዓማዊልን ይህብ። ብሮከርካ ምስ መረጽካ፣ እቲ ዝቕጽል ስጉምቲ ናይ ንግዲ ኣካውንት ምኽፋት እዩ። መብዛሕትኦም ደላሎ ዝተፈላለየ ቅዲ ንግድን ምርጫታትን ንምምላእ ዝተፈላለየ ዓይነታት ሕሳብ የቕርቡ። ምርጫኻ ክትገብር ከለኻ፣ ከም ኣማራጺታት ሌቨሬጅን ዝርከቡ ጽምዲ ባጤራን ዝኣመሰሉ ረቋሒታት ኣብ ግምት ኣእቱ። ገለ ደላሎ ናይ ዴሞ ኣካውንት እውን ይህቡ እዮም። እዚ ድማ ቅድሚ ንሓቀኛ ገንዘብ ኣብ ሓደጋ ምእታውካ ብቨርቹዋል ፋንድ ንግዲ ክትለማመድ የኽእለካ። ሕጂ ብዛዕባ ሌቨሬጅ ንዛተ። ሌቨሬጅ ክልተ ዝብልሑ ሴፍ እዩ። ክህሉ ዝኽእል መኽሰብ ዘዕብዮ እኳ እንተኾነ፣ ንሓደጋ ርኡይ ክሳራታት እውን ይውስኽ። ብደላላይካ ዝቐርብ ሌቨሬጅ ተረዲእካ ብጥበብ ክትጥቀመሉ ወሳኒ እዩ። ከም ጀማሪ መጠን ብሓፈሻ ንሓደጋ ብኣድማዒ መንገዲ ንምምሕዳር ዓቀባዊ ለቨሬጅ ሬሾታት ይምከሩ። ትሬድ ክትገብር ቅድሚ ምጅማርካ ግዜ ወሲድካ ምስቲ ትሬድ እትገብረሉ ፕላትፎርም ንነብስኻ ጽቡቕ ጌርካ ኣላልያ። መብዛሕትኦም ፕላትፎርምታት ቻርት፣ ቴክኒካዊ ትንታነታት መርኣይታትን ናይ ሓደጋ ምሕደራ ኣማራጺታትን ሓዊሱ ዝተፈላለዩ መሳርሒታት የዳልዉልካ እዮም። ከመይ ጌርካ ትሬድ ትወስድ፣ ብኸመይ ስቶፕ ሎስ ተቐምጥ፣ ከመይ ጌርካ ኸ መኽሰብካ ትወስድ ብግቡእ ምርዳእ ነቲ ፕላትፎርም ብርእሰ ተኣማንነት ክትጥቀመሉ ክሕግዘካ እዩ። ናይ ትሬዲንግ ተመክሮኻ ዝያዳ ንምዕባይ ብብሮከርካ ዝቐርቡ ተወሳኺ መሳርሒታትን ጸጋታትን ምጥቃም ኣብ ግምት ኣእቱ። ትምህርታዊ ንዋት፣ ትንተና ዕዳጋን ዝህቦም ደገፋት ንዓማዊልን መሰረታውያን መለለይ ናይ ሓደ ብቑዕ ብሮከር ክኾኑ ይኽእሉ። ብተወሳኺ ገለ ብሮከርስ ናይ ሞባይል ንግዳዊ መተግበሪታት የቕርቡ። እዚ ድማ ኣብ ዝኾነ ግዜን ቦታን ንንግድታትካ ክትከታተልን ከተመሓድርን የኽእለካ። ድሕሪ ኣካውንትካ ምኽፋት ቀጺልካ ክትገብሮ ዘለካ ብዛዕባ ድሕነት ወይ ከዓ ሴኩሪቲ ናይ ሒሳብካ ዘይምርሳዕ እዩ። ሓያል ፓስወርድ ምጥቃም፣ ቱ ፋክተር ኣውተንቲኬሽን ኢነብል ምግባርን ንእትጥቀመሉ ምስጢራዊ መእተዊ ቃል ወይ ከዓ ፓስወርድ ብቐሊሉ ክርከብ ኣብ ዘይከኣል ቦታ ምቕማጥን ኣካውንትካ ከይስረቕ ንምክልኻል ኣገደስቲ ስጉምትታት እዮም። ንግዳዊ ጉዕዞኻ ክትጅምር ከለኻ ትዕግስቲ ወይ ከዓ ዲስፕሊን ቁልፊ ምዃኑ ኣይትረስዕ። ብውሑድ ርእሰ ማል ጀምር። ተመክሮን ርእሰ ምትእምማንን እናረኸብካ ድማ በብቑሩብ እቲ ትወስዶ ሪስክ ኣዕብዮ። ሳልሳይ፣ ኣገደስቲ ቃላት ንግዲ ፎሬክስ። ንግዲ ፎሬክስ ናይ ገዛእ ርእሱ ቋንቋ ኣለዎ። ገለ ኣገደስቲ ቃላት ከም ፒፕስ፣ ሎት፣ ስፕረድ ዝኣመሰሉ ክንትንክፍ ኢና። ነዞም ቃላት ምርዳእ ብሓበሬታ ዝተሰነየ ንግዳዊ ውሳነታት ንምውሳንን ኣብ ዕዳጋ ብኣድማዒ መንገዲ ንምንቅስቓስን ኣዝዩ ኣገዳሲ እዩ። ካብ ፒፕ ዝብል ቃል ንጀምር። ፒፕ ማለት ኣብ ሸርፊ ናይ ሓደ ጽምዲ ባጤራ ክኽሰት ዝኽእል ዝነኣሰ ምንቅስቓስ ዋጋ እዩ። ሎት። ኣብ ንግዲ ፎሬክስ ሎት መዐቀኒ ወይ ከዓ ሳይዝ ናይቲ ኣብ ሓደ ንግዳዊ ንጥፈት እትወስዶ ፖዚሽን እዩ። እቶም ዝበዝሑ ዓቐናት ሎት፣ ስታንዳርድ ሎት፣ ሚኒ ሎት ከምኡ እውን ማይክሮ ሎት እዮም። ንግዲ ክትከፍት ከለኻ ብመሰረቱ ዝተወሰነ ዓቐን ወይ ከዓ ሎት ሳይዝ ናይቲ ዝደለኻዮ ጽምዲ ባጤራ ትገዝእ ወይ ትሸይጥ ኣለኻ ማለት እዩ። ቀጺሉ ዝመጽእ ስፕረድ እዩ። ዝርግሐ ኣብ መንጎ ናይ ሓደ ጽምዲ ባጤራ ዋጋታት ምዕዳግን ምሻጥን ዘሎ ፍልልይ እዩ። ነቲ ንግዲ ንኽሳለጥ ንብሮከር ዝኽፈል ክፍሊት ይውክል። ስፕረድ ምርዳእ ወሳኒ እዩ፣ ምኽንያቱ ብቐጥታ ኣብ ንግዳዊ ወጻኢታትካ ጽልዋ ስለ ዘሕድር። ዝያዳ ውሑድ ዝርግሐ ወይ ከዓ ስፕረድ ዘለዎም ጽምዲ ባጤራ ብሓፈሻ ብትሬደርስ ይምረጹ። ማርጂን። ማርጂን ማለት ንሓደ ሌቨሬጅ ፖዚሽን ንምኽፋት ዘድሊ መጠን ገንዘብ እዩ። ክፍሊት ወይ ናይ ትራንዛክሽን ወጻኢታት ዘይኮነስ ከም ውሕስነት ተቐማጢ ገንዘብ ዝተመደበ ክፋል ናይ ሕሳብካ እዩ። ዝተፈላለዩ ደላሎ ዝተፈላለዩ ናይ ማርጂን ጠለባት ክህልዎም ይኽእል እዩ። ስለዚ ንዝወሰድካዮም ትሬድስ ብኣድማዒ መንገዲ ንምምሕዳር ሕግታት ናይቶም ትጥቀመሎም ብሮከርስ ምፍላጥ ኣገዳሲ እዩ። ኩሉ ግዜ ብዛዕባ ንግዲ ክዝረብ ከሎ መብዛሕትኡ ግዜ ከም ሎንግን ሾርትን ዝብሉ ቃላት ክትሰምዕ ኢኻ። ሎንግ ምኻድ ማለት ዋግኡ ክውስኽ እዩ ብዝብል ትጽቢት ጽምዲ ባጤራ ምግዛእ ክኸውን ከሎ፣ ሾርት ምኻድ ድማ ዋግኡ ክወርድ እዩ ኢልካ ትጽቢት ጌርካ ጽምዲ ባጤራ ምሻጥ ማለት እዩ። ሎንግን ሾርትን ምኻድ ምኽኣል ነጋዶ ኣብ ክልቲኡ ዝዓብን ዝወድቕን ዕዳጋታት መኽሰብ ክረኽቡ የኽእሎም። ስቶፕ ሎስ ኤንድ ቴክ ፕሮፊት። ስቶፕ ሎስ ኣቐዲሙ ዝተነጸረ ዋጋ ንግድኻ ብኣውቶማቲክ ክዕጾ ዝገብር እዩ። ክህሉ ዝኽእል ክሳራታት ንምግዳብ ወይ ንምክልኻል ይሕግዘና። ብኻልእ ወገን ድማ ቴክ ፕሮፊት ዝኣኽለካ ምስ ሓዝካ ካብ ዕዳጋ ብኣውቶማቲክ ንኽትወጽእ እትጥቀመሉ ኣቐዲምካ ዝተቐመጠ ደረጃ ዋጋ እዩ። ስቶፕ ሎስን ቴክ ፕሮፊትን ወሰንቲ ክፋላት ምሕደራ ሓደጋን ትልሚ ንግድን እዮም። ማርጂን ኮል። ማርጂን ኮል ዝኽሰት ናይ ሕሳብካ ባላንስ ወይ ከዓ ዘለካ ጠቕላላ ሕሳብ ትሕቲ እቲ ዝድለ ደረጃ ማርጂን ምስ ዝወድቕ እዩ። ኣብ ከምዚ ኩነታት እቲ ብሮከር ንዝመጽእ ክሳራታት ንምሽፋን ተወሳኺ ገንዘብ ከተቐምጥ ክሓተካ ይኽእል እዩ። ማርጂን ኮል ንኸይፍጠር ኣካውንትኻ ምክትታልን ፖዚሽናትካ ምምሕዳርን ኣገዳሲ እዩ። ፎሬክስ ብዕምቆት እናፈለጥካዮ ብዝኸድካ መጠን እዞም ቃላት ኣካልካ ክኾኑ እዮም። ራብዓይ፣ መሰረታዊ ስትራቴጂታት ንግዲ ፎሬክስ። ከም ጀመርቲ ገለ ዘገድሱና መሰረታውያን ስትራቴጂታት ናይ ንግዲ ፎሬክስ ከም ትሬንድ ላይን፣ ሬንጅ ትሬዲንግ ከምኡ እውን ብሬክኣውት ስትራቴጂታት ዝኣመሰሉ ኣምር ክንጠቅስ ንኽእል። እዞም ስትራቴጂታት እዚኦም ንንግዳዊ ንጥፈታትካ መሰረት ዘንጽፉን ብዕምቆት ብዝተጸንዐ ሓበሬታ ዝተሰነየ ውሳኔታት ክትወስድን ይሕግዙኻ። እቲ ቀዳማይ ክንሪኦ ዝግባአና ስትራቴጂ ትሬንድ ላይን እዩ። እዚ ኣገባብ እዚ ዕዳጋ ንታሕቲ ድዩ ወይስ ንላዕሊ ኣንፈት ዝኸይድ ዘሎ ኣለሊኻ በቲ ናቱ ኣንፈት ኣሰኒኻ ትሬድ ምውሳድ ዝዓይነቱ ኣቀራርባ ዘካተተ እዩ። ንጹር ዝምባለ ናይዚ ሓሳብ ኣብ ዝህልወሉ እዋን ናብ ንግዲ ምእታውን ምልክታት ምቕያር ናይቲ ህልው ትሬንድ ክሳብ ዝረአ ኣብቲ ናህሪ ናይቲ ዕዳጋ ምቕጻልን ናይዚ ስትራቴጂ እዚ ኣገባብ እዩ። ካልእ ኣብ ግምት ክኣቱ ዘለዎ ስትራቴጂ ድማ ሬንጅ ትሬዲንግ እዩ። ዋጋ ናይ ሓደ ጽምዲ ባጤራ ኣብ ሓደ ዝተወሰነ ሬንጅ ካብን ናብን ምንቅስቓስ ክገብር ከሎ እዩ። ኣብዚ ስትራቴጂ ነጋዶ ኣብ ጥቓ ሳፖርት ላይን ክገዝኡ፣ ኣብ ጥቓ ሬዚስታንስ ላይን ከዓ ክሸጡ ይዕልሙ። ሓደ ባጤራ ልዕሊ ዓቐን ተሸይጡ ወይ ተገዚኡ እንተኾይኑ ንምፍላጥ ከዓ ቴክኒካዊ መርኣይታት ክጥቀሙ ይኽእሉ። ናብ ካልእ ክንሰግር ብሬክኣውት ስትራቴጂ። ብሬክኣውት ዋጋ ናይ ሓደ ጽምዲ ባጤራ ኣቐዲምና ብኣፍልጦ ንዘቐመጥናዮ ናይ ሳፖርት ወይ ናይ ሬዚስታንስ ላይን ሰይሩ ክወፅእ ከሎ ዝኽሰት እዩ። ብሬክኣውት ስትራቴጂ ዝኽተሉ ትሬደርስ ነቲ ክቕጽል ዝኽእል ትሬንድ ብምጥቃም ርእሰ ማሎም ንምዕባይ ይዕልሙ። ብናይ ሓሶት ብሬክኣውት ንዘይምድህላልን ሓቀኛ ብሬክኣውት ምዃኑ ንምርግጋጽን ተወሰኽቲ ቴክኒካዊ መርኣይታት ምጥቃም ኣገዳሲ እዩ። ነዞም ስትራቴጂታት ክትትግብሮም ከለኻ ኣገዳስነት ሪስክ ቱ ሪዋርድ ሬሾ ዘክር። እዚ ድማ ምስቲ ኣብ ሓደጋ ንግዲ ክህሉ ዝኽእል ክሳራ ብተዛማዲ ክርከቦ ዝኽእል መኽሰብ ምግምጋም የጠቓልል። ልሙድ ሕጊ እንተወሓደ 1 ን2 ዝኾነ ሪስክ ቱ ሪዋርድ ሬሾ ምዕላም እዩ። እዚ ድማ ክትረኽቦ እትኽእል መኽሰብ ካብቲ ክመጽእ ዝኽእል ክሳራታት ከም ዝዛይድ ምርግጋጽ እዩ። ሕጂ ብዛዕባ ዴሞ ትሬዲንግ ንዛረብ። ነዞም ስትራቴጂታት ብሓቀኛ ገንዘብ ቅድሚ ምትግባርካ ዴሞ ኣካውንት ተጠቂምካ ካብ ሓደጋ ነጻ ኣብ ዝኾነ ሃዋህው ምልምማድ ብልሒ እዩ። ዴሞ ትሬዲንግ ምስቲ ናይ ንግዲ መድረኽ ክትላለ፣ ስትራቴጂታት ክትፍትንን ነቲ ብጻዕሪ ዝረኸብካዮ ርእሰ ማልካ ኣብ ሓደጋ ከየእተኻ ርእሰ ምትእምማን ክትሃንጽን የኽእለካ። እዞም ስትራቴጂታት ከም መበገሲ ነጥቢ ክኾኑ ከለዉ፣ ኣብ ንግዲ ፎሬክስ ንኹሉ ዝምጥን ሓደ ዓይነት ኣገባብ ከም ዘየለ ኣብ ግምት ኣእቱ። ኩነታት ዕዳጋ ክቕየር ይኽእል እዩ። ተዓጻጻፍነት ድማ ወሳኒ እዩ። ተመክሮ እናደለብካ ምስ ከድካ፣ ምስ ምርጫኻ ዝሰማማዕ ካብ ዝተፈላለዩ ስትራቴጂታት ዝመጹ ባእታታት ብምውህሃድ ቅዲ ንግድኻ ምምዕባል ከድልየካ እዩ። ኣብ መወዳእታ ኩሉ ግዜ ብዛዕባ ዜናታት ዕዳጋን ቁጠባዊ ፍጻሜታትን ሓበሬታ ምርካብ ሓጋዚ ክኸውን ይኽእል እዩ። መሰረታዊ ትንታነ ኣብ ንግዲ ፎሬክስ ልዑል ተራ ኣለዎ። ቁጠባዊ መርኣይታት፣ ውሳነታት ማእከላይ ባንክን ጂኦፖለቲካዊ ፍጻሜታትን ኣብ ዋጋታት ባጤራ ጽልዋ ክሕድር ይኽእል። ነዞም ረቋሒታት ምፍላጥካ ብልዑል ኣፍልጦ ዝተሰነየ ውሳኔታት ክትወስድን ስትራቴጂታትካ ብኡ መሰረት ከተመዓራርዮን ይሕግዘካ። ስለ ምክትታልኩም እንዳመስገና፣ ኣብ ንግዲ ዓወት ጉዕዞ እምበር መዕለቢ ከም ዘይኮነ ኣይንረስዕ። ንኽትፈልጥ ሃንቀውታ ይሃለኻ። ነብስኻ ዲስፕሊን ኣለማምዳ። ብዓብዪ ድማ ነዚ ናይ ትምህርቲ ጉዕዞኻ ኣስተማቕሮ። ጽቡቕ ዕድል ኣብ ናይ ፎሬክስ ትሬዲንግ ጉዕዞ። ሳብስክራይብ ምግባር ኣይትረስዑ። ከም ወትሩ ርእይቶኹም ንዓና ኣገዳሲ እዩ። ንመጻኢ ቪድዮታት ወይ ክንሽፍኖም እትደልይዎም ኣርእስታት ወይ ዝኾነ ሓሳብ እንተሃልይኩም ኣብ ታሕቲ ርእይቶኹም ግደፉልና። ክሳብ ካልኣይ ክፋል ናይዚ ቪድዮ ሒዝና ንመጸኩም። ሰላም ቅንያት።